اب سودان اتوكيرو ابزابو قال محتتكا اتزنبره سرعه البشر ناي بحقي ازيو بلشو قرات ሃይማኖት አማኻኒ ዝመፀ ናይ በሐቅ ሃይማኖት ዘይፈልጥ ነቲ ዝነበረ ምዕቡል ፖለቲካ ናይ ሱዳናውያን ስጋብ ሽህን 1985 ከባቢ ንዕኡ በኪሉ ናብ ዓሌታዊ ሃይማኖታዊ ብሔራዊ ደረጃ زورده ازيو بلشو نسويانه يدن غانتن كوينو زرحه نسودان من نهاريا ناي شبرا غيرو ناي بعل بلادن ناي بعل كارلوس سفر زغبرا بحفشو نزي ناي قرن افريقيا هوكت زبا اسن نسويانه يدن غانتن كوينو ن ኤርትራ ዝደፈረ መሳርሕና ይባል ቀጠር ዝነበረ ምዃኑ ገሊጽወሎ ስለዚ እዚ ብልሹ አልበሽር ካብ ስልጣን ምስተአለ ሕጂ እዚ ሉዓላዊ ባይቶ ሱዳን ኣብ ስልጣን መጽኢሎ ሉዓላዊ ባይቶ ሱዳን ድማ ዝካአሎ ለውጢ ይገብራሎ እዚ ትብ ሱዳን መጽኢ ዘሎ ለውጢ ሙሉ በሙሉ ከምትን ደልየዲው ገና ቀሲሉ ዝረአዩ ኣብ መስርሕ ግን ስጋብ ሕጂ ብጽቡቅ ዝምድና ምስ ኤርትራ ይኹን ምስ ኢትዮጵያ ይኸይድ ከም ዘሎ ኣብ ተኸባቢውን ነቲ ጸንሐ ሕማቕ ኣካይዳ ንምእራም ገጹ ተባጋጊሱ ከም ዘሎ እቲ ለውጢ ከምቲ ዝተራእየ بحيل حزب زمصلوتي حزبي بانسينو زبلع ستاسينو زمصلوتي اب كم سودان زامسله حبتام هاجرون اخلق السان كم زينبرو سغابكم عينت نديت كخيد يغبا كم زينبرو كو بريزيدنت حبيرلو زخونه يكون جن تي لو تبو مغنياتي ماتيو ስለዚህ እዚ ሉዓላዊ ባይቶ ሱዳን ውጽኢታቱ ክንከታተሎ ኢና ማለት እዩ ምናልባት ኣብትን ሱዳን ዝምልከት ድሓር ቆርቢልና ብዛዕባ አልበሽር ናብ አይሲሲ ኣሕሊፎም ክህብዎ ውሳኔ ገይሮም ከም ዘለው ሪኤና እዚ እንታይ ኢምፓክት ኣሎ ቀርና አፍሪካ በትናህና ፖለቲካ መለክዖን ክንዛረበሉ ኢና قال كور بريزيدنت إسحاق أفورقي زوبا كاليج ويكا نزن ناي غالف ستيتس السعودية يونايتد عرب إميريتس يمن نابسقفنا زلوا هاجرات عمل كيتو مستزوبا ناي كأيح بحري بمتسسار منغستي إرترا نتسأت تاقيح بحرن التقاقمون بزملكت عسرتو حدا نتبتات كم زقربه جنك بزح كم دي تزربلون لبزبنون بزح كم زي تبعله جن سقع حجبتي طاولا قفيلو كم زلو السوت راي مقانو خاطق عندي وحسنت ناي كأي بحرن ناي سرارحن ويا الرأي إرتران حبيرنا له بزخونه يكون جن زناب زوبا كاليج زلوا سعوديان يونايتد عرب إميريتسن مزي اب قرنا افريقيا زلو ناي اثيوبيا ناي إرترا ناي صومال ناي جيبوتي ناي ايكونوميك انتجريشن ون حبيرن خداخم زلوا اب غلغل عبيت بروجكتاتون مساعتن حبيرنا خنسرح نخدم مقالنا دليت كم زلوان منغست إرترا بحفشه لقحت تدعدليو لقحت سن كم زي جن ورصص زغونه ازيو زتأمامن زغونه بروجكتاتن حنصاتاتن حنصصه نعوز خون
ገንዘብ አምጪ ነቲ ቁጠባ ከበራብሮን ብዝሓየለ መገዲ ከኺዶን ምዃኑ ነገርና ኣሎ ስለዚ እቲ ርክብ ምዘናይ ከልጅ ሃገራቱን በተዘማዲ ኣዝዩ ኣብ ጽቡቕ ደረጃ ክበሃል ከም ዝከኣል ተገምጊሙሎ ስለዚ እቲ ብሓፈሻ ነዚ መስል ነይሩ ስፍሕ ብዝበለ ፍልይ ዝበለ ዘይተረዳእና ትቦ ሓረጋት ተሊግን ድሓር ኣልዒልና ክንዛረበሉ ኢና ማለት እዩ ድሕሪን ኣልዕሎ ባይ ዘ ዌይ እዚ ፕሮግራም እዚ ካብ ገዛ መንእሰያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም እዩ ዝመሓላለፍ ዘሎ መደብ ኤሬና ኣብ ውሽጥና ኣብ ደገን ከመይ ገንያ ዝብል ሰሙናዊ መደብና እዩ እቲ ዝቕፅል ድማ ላዕለዋይ ልኡኽ መንግስቲ ኤርትራ ብክቡር ወፃኢ ጉዳያት ሚኒስተር ዑስማን ሳልሕን ከምኡውን ብፃይ የማነ ገብረአብ ላዕለዋይ ኣማኻሪ ፕሬዝደንት ሃገረ ኤርትራ ዝቆመ ኣብ ሱዳን ካርቱም ኣብ ዝሓለፈ 6 ፌብሩዋሪ ወይ ከዓ ለካቲት ዑደት ኣካይዱ ነይሩ ስለዚ ዕላማ ናይቲ ዑደት ላዕለዋይ ልኡኽ መንግስቲ ኤርትራ ንፕሬዝደንት ዓብዱልፈታሕ አልቡርሃን ካብ ክቡር ፕሬዝዳንት ከቲ ምስ ፕሬዝዳንት ዓብዱልፈታሕ አልቡርሃን ኣብ ዝተረኽበ ኣብ ዝተገብረ ርክብ ትላዕለዋይ ልኡኽ ካብ ፕሬዝዳንት ሃገረ ኤርትራ ክቡር ፕሬዝዳንት ኢሳያስ አፈወርቂ ዝተላእኸ መልእኽቲ ኣቕሪቡሎ ትሕዝቶ ናይቲ መልእኽቲ ድማ ብዛዕባ ምሕያል ክልተኣዊ ዝምድናታት ወይ ከዓ ባይላተራል ሪሌሽንስ ኣብ መንጎ ሱዳንን ኤርትራን ከምኡውን ብዛዕባ ዞባዊ ጉዳያት ንክልቲኣተን ሃገራት ኣብ ዘገድሱ ጉዳያት ዘተኮረ ነይሩ ብሓፈሽኡም ብዛዕባ ቀርኒ ኣፍሪካ ብሰፊዑ ከም ዝዘተዩን ተዘሪቡሎ ፕሬዝዳንት ዓብዱልፈታሕ አልቡርሃን ብወገኑ እቲ ኣብ መንጎ ኤርትራን ኣብ መንጎ ሱዳንን ዘሎ ርክብ ኣዝዩ ኣብ ዝሓየለን ዝበረኸን ደረጃ ምህላው ድሕሪ ምጥቃሱ ሱዳን ነዚ ክልቲኣተን ወገናት ብዝለዓለ ደረጃ ክሰርሓሉ ጀሚረን ዘለዋ ርክብ ናይ ክልቲኣተን ሃገራት ንሕና እውን ብወገንና ከምኡ ዝምድናና ምስ ኤርትራ ከነሕይሎን ኣዝና ከነማዕብሎን ቁርባት ኣለና ክብል ገሊጹ ኣሎ ከምኡውን እዚ ላዕለዋይ ልኡኽ መንግስቲ ኤርትራ ምስ ካልኦት ሰበስልጣናት ሉዓላዊ ባይቶ ሱዳን ርክብ ኣካይዱሎ ምስ ምክትል ፕሬዝዳንት ናይቲ ሉዓላዊ ባይቶ ሌፍተናንት ጀነራል መሐመድ ሐምዳን ዳግሎን ተዛሪቡሎ ከምኡውን ምስ ቀዳማይ ሚኒስተር ዓብደላ ሐምዶክ ተራኺቡ ብዛዕባ ክልተኣዊ ዝምድናታት ሱዳንን ኤርትራን ዘተይሉ ኣጋጣሚ ነይሩ ክበሃል ከኣል ማለት እዩ ስለዚ እቲ ኣብ መንጎ ሱዳንን ኤርትራን ዘሎ ርክብ ብተደጋጋሚ ንገልጾ ኢና እዚ እውን መግለፂ ናይቲ ዕቤት ዘሎ ደረጃ እዩ ብቐፃሊ ምምኽኻር ዝካየድ ብቐፃሊ ርክባት ዝካየድ ዘሎ ስለዚ ዋላ እውን እኳ ሙሉእ ብሙሉእ ኣብቲ ዓለማዊ ፖሊሲታትን ጉዳያትን ተራዳዲእና እንተዘይተባህለ ኣብ መንጎ ሱዳንን ኤርትራን ብዘሎ ርክባት ግን ዋላ ሓንቲ ፀገም ከም ደየላ እዩ እዚ እዋን እዚ እኳ ደኣ እቲ ርክብና ኣብ ዝለዓለ ደረጃ ከም ዘሎ ዝገልጽ እዩ ርክባት እዚ
ካልእ ኤርትራ ለንቀነ ኣብዚ ናይ መበል 33 ዋዕላ ኣፍሪካን ዩኒየን ክትሳተፍ ቀንያ እዚ ላዕለዋይ لوخ መንግስቲ ኤርትራ ኣብዚ መበል 33 ዋዕላ ናይ መራሕቲ ኣፍሪካ ብዕለት 9-10 ለካቲት እዩ ተሳቲፉ ነይሩ እቲ ቴማን ዝነበረ ኣብዚ ዓመት እዚ silencing the gun creating conducive conditions for Africa's economy ዝብል ወይ African development ዝብል ቴማ እዩ ሒዙ ስለዚ ንጠበንጃ ሓንሳብን ሓዋሩን ስቕብ ምባል ምዕባለ ወይ ቁጠባ ኣፍሪካ መቀልጣፍ ዝብል ቴማ ሒዙ ተበገሰ ዋዕላ ላዕሎት መራሕቲ መንግስታት ሃገራት ኣፍሪካ ንኽልተ መዓልታት ኣብ ኣዲስ ኣበባ ይካየድ ቀንዩ ኣብኡ ዝተሳተፈ ኤርትራዊ ልኡኽና ወይ መንግስቲ ኤርትራ ወኪሉ ዝተሳተፈ መራሒ ድማ ናይቲ ልኡኽ ኣቶ ቢንያም በርሀ ቻርጅ ዲ አፌር ኣብ እቲ ናይ ኤርትራን ፐርማነንት ሚሽን ኣብ ኣፍሪካን ዩኒየን ማለት እዩ ስለዚ መንባሩን ኣብ ኣዲስ ኣበባ እዩ ኣብቲ ፐርማነንት ሚሽን ስለዚ መንእሰይ ዲፕሎማት ቢንያም በርሀ እዩ እቲ ዋዕላ ንኤርትራ ወኪሉ ተረኺቡ ኣብዚ ዋዕላ እዚ ፕሬዚደንት ዓብዱልፈታሕ ሲሲ እዋናዊ ኣቦ መንበር ናይ ኣፍሪካን ዩኒየን ዘቕረቦ እማሜ ብዛዕባ revitalization of Africa ዝብል ዶኩመንት ተቐባልነት ረኺቡ ከም ዝጸደቐ ከምኡን እቲ African free trade ወይ ከዓ ነፃ ንግዲ ኣፍሪካ ዝብል ኣካይዳ ላዕለዋይ ቤት ጽሕፈቱ ወይ ቀንዲ ቤት ጽሕፈቱ ኣብ ኣክራ ኣብ ጋና ክኸውን ተወሲኑ እዚ ቤት ጽሕፈት ንግዲ ናይ ነፃ ዕዳጋ ድማ ወይ ናይ ነፃ ንግዲ ብዛዕባ መሰራርቱን ብዛዕባ ኣሰራርሑን ዝምልከት ቅጥዕታት ቀሪቡን ጸዲቁሎ ስለዚ ዝቕጽል ኣቦ መንበር ናይ ኣፍሪካን ዩኒየን ፕሬዚደንት ሳውዝ ኣፍሪካ ፕሬዚደንት ሲሪያል ራማፎሳ ይኸውን ስለዚ ኒ ፕሬዚደንት ዓብዱልፈታሕ አልሲሲ ናይ ግብጽ ተኪኡ ፕሬዚደንት ሲሪያል ራማፎሳ ናይ ሪፐብሊክ ኦፍ ሳውዝ ኣፍሪካ ወይ ከዓ ፕሬዚደንት ደቡብ ኣፍሪካ ክኸውን እዩ ኣብ ዝቕጽል ዓመታት ማለት እዩ ብተመሳሳሊ ምክትል ኣቦ መንበር ኮይኑ ናይ DRC ወይ ከዓ ዲሞክራቲክ ሪፐብሊክ ኦፍ ኮንጎ ተመሪጹሎ ከምኡን ግብጺ ከም ራፖርተር ወይ ከዓ ዋና ጸሓፊት ኮይና ከተገልግልያ ማለት እዩ ስለዚ በዚ ቃውማ እዚ እቲ ዋዕላ ናይ መራሕቲ ኣፍሪካን ዩኒየን ኣብ ኣዲስ ኣበባ ንኽልተ መዓልታት ተኻይዱ ተዛዚሙሎ